ብዛዕባ ማእከላይ ምብራቅ ዜና ከይተሰምዐ ውዒሉ ይፈልጥን ብፍላይ ድማ ኣብተን ሃገራት ብዘሎ ጎንፂ እዩ። እዚ ማለት እነ እስራኤል ኢራን ወይ እውን ስዑድ ዓረብ ጥራይ ዘይኮነስ ካልኦት ኣብ ውሽጡ 18 ሃገራት ከም ዝርከባ ትፈልጡ ዶ ዝብል ሒዘልኩም መጽ ኣለኹ። ካብኣተን ድማ እታ ሓንቲ ሊባኖስ እያ። እዚኣ ንእሽቲ ሃገር ሊባኖስ እውን ናይ ማእከላይ ምብራቅ ዑንቂ ክትከውን እንኮላ ካብተን ናይ ጥንቲ ሃገራት ውሽጢ እታ ሓንቲ እያ። ማስረጂ ድማ መጽሓፍ ቅዱስ ሓደ እዩ። ኣብዚ መጽሓፍ ቅዱስ እውን ስማ ተደጋጋሚ ጽዋዕ እዩ። ብኻልእ ገጽ ድማ ኣብ ዓለምና መወዳድርቲ ኣልቦ ዝኾና ኣዋልድ ዝሓዘት ሃገር እያ። ሊባኖስ ኣብ መንጎ እስራኤልን ሶርያን እትርከብ ንእሽቲ ሃገር እያ። ኣብ ዙርያ ኣብ ዘለዋ ሃገራት ሰላም ብምስኣነን እውን ዘተሓሳስባ ሃገር እያ። ናይ ውሽጣ ጎንፂ እንከሎ ምስ እስራኤል ብዘለዋ ምጥምማት እውን ሰላም ከየስእና እትፈርሕ ሃገር እያ። እዚ ናይ ሎማዓንቲ መደብ ግና ኣብቲ ተፈጥራዊ ጽባቐ ገይሩ የለኹ ሓቢርና ክንርኢና እንዘለኩም ርእቶ ኣብ ናይ ኮመንት ቦታ ግደፍሎይ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ፈቱ ናብቲ መደብ ክወስደኩም። እታ ቀንዲ ከተማኣ ቤይሩት ክትከውን እንኮላ ብናይ ህዝቢ በዝሒ ይኹን ኣፍልጦ ኣብ ቅድሚት እትርከብ ከተማ እያ። እዚኣ ከተማ ኣብ ጥቓ ሜዲትራንያን እትርከብ ኮይና ዘመናውነት ዝሓቆፈት ከተማ እያ። ብፍላይ እውን ነቲ መስደመሚ ናይ ሮት ፒጅን ኣእማን ምርኣይ እኹል እዩ። ኣብ ሓደ ወቕቲ በረኻ ዝነበረት እዚኣ ከተማ ዘመናዊት ከም ዝኾነት ዝገልጹ ብዙሓት ስራሕቲ ግና ይርከብዋ እዮም። እዚኣ ከተማ ቅድሚ ልደተ ክርስቶስ 1500 ዓመታት ክትምስረት ኪላ እያ። ነዚ እቲ ቀንዲ ምስክር እውን ናይ ካርዶማክስኪመስ ህንፀት እቲ ሓደ እዩ። እዚ እውን ኣብቲ ወቕቲ ዝነበረ ናይ ሮማ ቀንዲ ግዛኣት ክኸውን እንከሎ ኩሉ ንኽሪኦ ተገይሩ እተሰርሐ ማስረጂ እዩ። ካብዚ ቀፂልና እውን ሃይማኖታዊ ስነ ህንፃ ይርከቡ እዮም። እዚ ማለት ናይ ብዙሓት መስጊድን ኣብያተ ክርስቲያንን መበቆል ከተማ እያ። ኣብዚ ሕጂ እዚኣ ቀንዲ ከተማ ናይ ብዙሓት ሃይማኖት ሓቆፊት ክትከውን እንኮላ ካብ ማእከላይ ምብራቅ ዝወዳደር የለን። እዚ ማለት ናብ ከባቢ 18 ሃይማኖት ዝሓዘት ከተማ ክትከውን ኪላ እያ። ፀሓይ ብወርሒ ክትትካእ እንኮላ ከይተረፈ እቲ ካልእ ጽባቐ ይርአ እዩ። ድምቕ ዝበለትን ብዙሕ ናይ መዘናግዒ ትካላትን ዝሓዘት ከተማ እያ። ካብዚ ቀፂልና ድማ ናብ ታየር ክንከይድ እንኮለና ኣብዚ ሃገር ብደቡብ ገጽ እትርከብ ልክዕ ከም ቤይሩት ናይ ብዙሕ ሽሕ ዓመት ቅርሲ ብምዃን ጥንታዊነት ዝሓዘት ከተማ እያ። እዚኣ ከተማ ክትምስረት እንኮላ ደሴት እኳ እንተነበረት ኣብዚ ሕጂ ግና ምስ መሬት ተጣሚራ ደሴት ምዃና ተሪፉ እዩ። ነዚኣ ከተማ ዝሃነፅዋ እውን ፎኒሽያን ዝበሃሉ እዮም። ብድሕሪኡ እውን ብዙሓት ዓይነት ዓሌት ክነብሩላ ኪሎም እዮም። ብርግጽ እውን ናብ ታየር ዝጓዓዙ በጻሕቲ ዓዲ ኣብ ጥንቲ ዝነበሩ ጎደናታት ወይ እውን ዝፈረሰ ናይ ጥንቲ መስትያት ክረአ ክእል እዩ። ብሮማውያን ቅድሚ 2000 ዓመት እተሃንፀ ሂፖድሮም ህንፃ ድማ እቲ ካልእ ናይ ጥንቲ መሰረት እዩ። እዚ እውን ናይ ሮማውያን ስነ ህንፃ ምስክር ክኸውን እንከሎ እቲ ኣብቲ ሰዓት ፍሉጥ ዝነበረ ናይ ፈረስ ውድድር እውን ዝካየደሉ ቦታ እዩ። ናይ ሰለሙን ቤተ መቕደስ ዝሃነፁ ሰባት ኢሉ እውን ነቲ ህንፀት ዝጠቅም ዕንፀይቲ ካብዚ ሃገር ከም ዝመፀ እውን ይግለጽ እዩ። ብኡ ምኽንያት ድማ ኣብ ባንዴሮም ከይተረፈ ክገብርዋ ኪሎም እዮም። እዚኣ ከተማ ኣብ ሓዲስ ኪዳን እውን ከይተረፈ ተደጋጋሚ ዋላ እኳ እንተተላዕለት ካብ ኩሉ ንላዕሊ ግና ሃዋርያ ጳውሎስ ናብኣ ተጓዒዙን 7 መዓልቲ ጸኒሑ እትብል ጽሕፍቲ እያ። ሕጂ ድማ ናብቲ ካልእ ጽባቐኣ ክንከይድ እንኮለና ክሳብ ሕጂ ብኣሽሓት ዓመት እናቁፀረ ዝመፀ ዘይከሓት ጽባቐ ዘለዎን ባህላውን ተፈጥራውን ጽባቐ ዝሓዘት ክትከውን ገይርዋ እዩ። ንሱ ጥራይ ዘይኮነስ ብዙሓት ዓሌት ንኽፍጠር እውን ዓቢ ምኽንያት ኮይኑ እዩ። ዓለም ሙሉእ ከም ናይ ሊባኖስ ኣዋልድ የለን እንተዝብል ዝጋነን ኣይኮነን። ብዙሕ ግዜ ዝፍለጣሉ በቲ ነዊሕ ፀጉረንን ማድያት ዘይብሉ ገፀንን ፍሉይ ብዝኾነ ዒንተንን እዩ። ኣብ ሊባኖስ ናይ ገፀን መልክዕ ኣብ ቅድሚት ዝቕመጥ ክኸውን እንከሎ ንፀጉረን ይኹን ንገፀን ክብላ እውን ብዙሕ ግዜ ከም ዘጥፍኣ ግለጽ እዩ። እቲ ካብ ገፀን ጎሊሁ ዝርአ እውን ኣዒንተን እዩ። እዚ ጽባቐን ከይኣክል እውን ኣብ ገፀን ዘውዕልኦ ሜካፕ ነቲ ዒንተን ጎሊሁ ክረአ ዝገብር እዩ። እዚ መልክዕን እውን ብናይ ምድቓል ዓሌት ጥራይ ዝመፀ ዘይኮነስ ኣብ ገፀን ብዙሕ ግዜ ዝወስዳ ኣዋልድ ብምዃነን እዩ። ካብቲ ኖርማል ናይ ገጽ ክሬም ዝሓለፈ እውን ናይ ገፀን መልክዕ ብሰርጀሪ ምዕራይ ዝፍለጣ ሰባት እየን። ኣብ ማእከላይ ምብራቅ እዛ ሃገር እውን ሊባኖስ ብናይ ፕላስቲክ ሰርጀሪ ስራሕ ኣብ ቅድሚት ተፀዋዒት ሃገር እያ። ካብቲ ሰርጀሪ መንጎ እውን እቲ ኣዝዩ ፍሉጥ ዝኾነ ራይኖፕላስቲክ ክኸውን እንከሎ እዚ እውን ናይ ኣፍንጫ መልክዕ ንምልዋጥ ዝስራሕ ስራሕ እዩ። ናይዛ ሃገር ኢኮኖሚ እናወረደ ዋላ እኳ እንተሃለወ እዚ ናይ ኣፍንጫ ፕላስቲክ ሰርጀሪ ግና ክሳብ ሕጂ ግዜ ዘይወድቕ ስራሕ ኮይኑ እዩ።
كتاب حج جزاء أبزا هاجر حدنا تحمشت مليون زاكل ناي بلاستيك سيرجر سراح تفصيمهم يوم إذا ما لدما أبزا هاجر ناب 6 مليون تصقع حزبي كهلوان كله ببعمتو نابزا هاجر كاب كله أنفت نبلاستيك سيرجري لنز مسا بزحات مخانا نقلزيو كاب كلن فلي تختكون زقابرا دما بزحات هايمانوت بحنساب تسمامي عم كنبرو لا مخالهم يو إزوون بتكرادنا زقلزيو نزن معزاو دما أبناء بيروت كودنا نحيدات غزا مقعاز تراي أخوليو أبتو كودنا كاب زرقا نقر حدا والد بني أسلمنا أمنت هجاب غيرن كقعازان كالوا كالوت دما لكع كمناي معرابايان كدان تخدينن بناصنت كقعازا خطريو تخوليوخم كاب حدا ناي مبراق هاجرات بتفلي ملكعو مسلم كي ترفا استفلي كردنا كجبرا يفكادلنيو أبزا هاجر 4 عينت ناي اسلمنا أمنت انتهلو حدحدهم ون ناي رؤسهم زخون حقن بحالن زحزو يوم ناي سوني مسناي شيع عوالد هجاب نخجبرا زقتيدا عوالد يكونان بكواداس ناي معرابايان عينت كدان انتخدنا بزح غزي الرأيين كوينغنا أدلاي بزخون ساعات هجاب يقبراين ناي دورو اسلمنا أوالد غنا اتحقي نيشتي حيل زبلن بزح غزا صعدا زخون هجاب كاب صغرن زي طفن بهلاو كدادنا زحزو يوم بنشتي ولا كوانترانايو ليبانوس بمليون زقصرو سبات زحزتن نسبات بحدا بهيل توقس هاجر ايكونتن ابز حجي كاب زغلصكومن كابم بتفلي ملكعو زنبرو عليت اب ليبانوس كم زلو زفلط حقيو نزح حمق بهيل انت تلعيلو دما بطبق زقاوم اوالد يركباين كابنا يعراب هاجرات بتفلي ملكعو ولا كوان اشتين تخونت ناصنت زلون انتخونه اذن والد غنا ابناي بعلقنا مسرع كاتوا زغبرون هاجرات اللويم كاب غوربيت هاجر بزح ناي مصليلا تقعات زبصحنا ليبانوس هوالد وحدات يكونان كاب زقاصيل دما بزعبا ناي ليبانوس طعمات مغبي حدا كبلكم برغص ناي ليبانوس مغبي كاب طنتوالا كوان تمصو كاب روما كاب بابيلون قصيلون كاب ناي غبص غزات زمصو مغبتاتيوم حدا مغبتات ناب ليبانوس انت زي كيدكا كتفطم زي تخل مغبر كبيوم كاباتهم حدا دما تابوليو اذا طعم مغب سرحلو كابعتر كوميداره ناي شوربا قصلن ناي مينت قصلن كخون كلو بناي ويرا زيت السرح مغبيو ابز خباب طراي تلمده مغب كوان تخونه اب عالم لخغنا افلط ازرخبه مغبيو اتكال دما هموس زبحاليو سرحلون كابعتر كاب سليط كاب ناي لمين جوسن صعدا شغورتنيو برغص ناي ليبانوس مغبي ولا كوان تخونه امل عالم غنا اب سوبر ماركت شياتيو كتاب حج تصوعكو مغبتات تيتفلطوم تداخوينكم كابزيوم زبلصو ناي ذا هاجر مسدممت مغبتات كنعزبينا ناي ليبانوس مغلصي مغب كخون كلو كباب زبحاليو بطريخون تطبيسو كاب سرنا يسراح اذا طعم مغبي امل عالم ازيو تفلاطيو ناي ليبانوس طعمات مغبي مبزحتو غزا معار فولون كالوت ناي وشتا هاجر مهرتي زتقاميو كاباتهم منغو دما بقند زغلص بقلابايو از مغبون ابنا يعرب هاجرات لمود كخون كلو ليبانوس غنا ناي وعلا زخون بقلابا زحزتيا سرحلون كافولن كافايلو بيحقن كاكالوت طعمات نغراتيو كران كلوون ازيو صبقون صحابنيو ومودا نزي مسل نيرونا بلكو نزلكم ريتو ابنا كومنت بوتا غدف لايك بلفتو لايك شيرن بمبال دما ناب كلن كباصح دغفكم ايفليني